ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ዓርቢ 27 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ተፋንዮም። ጉጅለ ፓልቶክ EPLF ህግደፍ ቪዥን ሩም ልዕሊ 300,000 ዶላር ንመትከል እግሪ ስድራ ስውኣት ወፍዩ። ኣብ ንኡስ ዞባ ሽዑብ ውሕጅ ዝተበላሸወ መእለዪ ሩባ ላባ ብወፈራ ተጸጊኑ። ኣብ ከባቢ ኣህጉራዊ መዕርፎ ነፈርቲ ካቡል ብዝተፈጸመ ሽበራዊ መጥቃዕቲ ናይ ዝተቐትሉ ቁጽሪ ልዕሊ 100 በጺሑ። መንግስቲ ህንዲ መልከፍቲ ኮሮና ቫይረስ ንምግታእ ሰዓታት እቶ እቶ ክእውጅ ከም ዝኽእል ኣጠንቂቑ። ኣብ ፓኪስታን ኣብ ፋብሪካ ቀመማት ብዝተኸስተ ሓደጋ ባርዕ ብውሕዱ 15 ሰባት ሞይቶም። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕርን ማእከልን ዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ክልተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ኣፍዓበት ዞባ ሰሜናዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,639 በጺሑ ኣሎ። 6,589 ካብዚኦም ሓውዮም ዝተፋነዉ፣ 37 ብሞት ዝተፈልዩ፣ 13 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 ነሓሰ 2021። ኣባላት ጉጅለ ፓልቶክ EPLF ህግደፍ ቪዥን ሩም ዝኾኑ ሃገራውያን ዜጋታት 302,809 ዶላር ኣሜሪካ ንመትከል እግሪ ስድራ ስውኣት ወፍዮም። ነዚ ዝምልከት ጸብጻብ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ኣባላት ጉጅለ ፓልቶክ EPLF ህግደፍ ቪዥን ሩም ዝኾኑ ሃገራውያን ዜጋታት 302,809 ዶላር ኣሜሪካ ንመትከል እግሪ ስድራ ስውኣት ወፍዮም። እዚ ኣብ ዝተፈላለያ ሃገራት ዝነብሩ ኣባላትን ተኸታተልትን ዘለዎ ኣብ መርበባት ማሕበራዊ መራኸቢታት ፌስቡክ፣ ዩትዩብን ትዊተርን ዝነጥፍ ጉጅለ፣ ስድራ ስውኣት ንምጥያስ ዝወጸ መደብ ንምዕዋት ብዘካየዶ ጎስጓስ፣ ነዚ ገንዘባዊ ኣበርክቶ ከም ዝገበረ ሚኒስትሪ ዕዮን ማሕበራዊ ድሕነትን ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ጉጅለ ፓልቶክ EPLF ህግደፍ ቪዥን ሩም ኣብ 2018 ንፕሮጀክትታት ሃገራዊ ማሕበር ሓርበኛታትን ስንኩላን ኲናት ዝውዕል 100,000 ዶላር ኣሜሪካ፣ ኣብ 2019 ንመጣየሲ ስድራ ስውኣት 75,393 ዶላር ኣሜሪካ፣ ቅድሚኡ ኣብ ዝነበራ ክልተ ዓመታት ድማ ንመናበዪ ደቂ ስውኣት 44,000 ዶላር ኣሜሪካ፣ ስንክልቲ ክነሳ ስንኩላን ስድራ ቤት ንእትኣሊ ኣብ ማይ ሓባር እትነብር ወይዘሮ ኣስካሉ ገብረመስቀል 11,000 ዶላር፣ ኣብ ንኡስ ዞባ ማይ ዓይኒ ንእትነብር ከቢድ ስንክልና ዘለዎም ሓሙሽተ ቆልዑ ንእትኣሊ ስድራ 17,000 ዶላር፣ ከምኡውን ንማዕከን ደቂ ስውኣት 4,300 ዶላር ከም ዘበርከተ ይዝከር። እዚ ብኣካል ብዘይፋለጡ፣ ብሃገራዊ ዕላማታትን ክብርታትን ጥራይ ዝተጠርነፉ ሃገራውያን ዝተመስረተ ጉጅለ ፓልቶክ EPLF ህግደፍ ቪዥን ሩም፣ ጽጉማት ወገናት ንምሕጋዝ ብዝብል ዕላማ ቅድሚ ሓሙሽተ ዓመታት እዩ ተመስሪቱ። ኣብ ንኡስ ዞባ ሽዕብ ካብ ከበሳ ብዝወረደ ውሕጅ ዝተበላሸወ መእለዪ ሩባ ላባ ሓረስቶት ብዘካየድዎ ወፈራዊ ማእቶት ከም ተጸገነ ወኪል ኤሪና ሓቢሩ። ሓረስቶት ዓቕምታቶም ኣወሃሂዶም ብዝወሰድዎ ተበግሶ፣ ነቲ ብሓደ ወገኑ ፈሪሱ ዝጸንሐ ኣብ ሕርሻዊ እቶታውነቶም ዓቢ ኣስተዋጽኦ ዘለዎ መእለዪ ውሕጅ ብጉልበት ሰብን ኣብዑርን እዮም ጸጊኖሞ። ወፋሮ ኣብ ዝሃብዎ ርእይቶ፣ ኣብ እዋን ክራማት ከበሳ ዝወረድ ወሓይዝ ኣብ ሕርሻዊ ጥቕሚ ንምውዓል መሬቶም ካብ ፍግረ መሬት ንምክልኻልን ዓመት መጸ ሓመድን ማይን ናይ ምዕቃብ ንጥፈታት የሰላስሉ እኳ እንተኾኑ፣ ነቲ ገዚፍ ዕማም ብጉልበት ሰብን ኣብዑርን ምክያድ ስለ ዝኸብድ ናይ ማሽነሪ ደገፍ ክግበረሎም ሓቲቶም። ኣብ ንኡስ ዞባ ሽዕብ ብሩባ ላባ ዝሰቲ ኣብ ሸሞንተ ምምሕዳራት ከባቢ ዝርከብ ኣስታት 8,300 ሄክታር ዝሕረስ መሬት ኣሎ። ኣገልግሎት መደበር ጥዕና ኣፋምቦ ንምስፋሕን ብዓቕሚ ሰብን መሳርሒታትን ንምዕባልን ዝተገብረ ወፍሪ ኣብ እትህቦ ኣገልግሎት ልዑል ኣስተዋጽኦ ይገብር ከም ዘሎ ሓላፊ እታ መደበር ነርስ ሑሴን መሓመድ ገሊጹ። ንኤሪና ኣብ ዝሃቦ ሓበሬታ ነርስ ሑሴን፣ እታ መደበር ጥዕና ካብ ግዜ ናብ ግዜ ምስ እተርእዮ ዘላ ዕቤት ተጠቃምነት ተገልገልቲ እውን ክብ ይብል ከም ዘሎ ብምጥቃስ፣ ናብ ርሑቕ ዓድታት ብምንቅስቓስ ዝካየድ ናይ ክታበትን ጎስጓስን መደባት ኣብ ምውሓስ ጥዕና ዝምስገን ኣበርክቶ ከም ዘለዎ ኣብሪሁ። ኣብ ኣገልግሎታት ሕርሲ፣ ክታበትን ኮም ዝመርሖ ከባብያዊ ጽሬትን ዘሎ ዕዙዝ ተሳትፎን ተጠቃምነትን ብምዕቃብ፣ ኣብቲ ካልእ ኣገልግሎታት ተመሳሳሊ ውጽኢት ንምምጻእ ምስ ኣመሓደርትን ኣጋር ሓካይምን ብቐጻሊ ይስራሕ ከም ዘሎ ነርስ ሑሴን ብተወሳኺ ኣረጋጊጹ። ኣገልግሎታት ሕርሲ፣ ክንክን ቅድምን ድሕርን ሕርሲ፣ ላባራቶሪ፣ ክታበት፣ ፋርማስን ወለንታዊ ምኽርን ማዕዳን እትህብ መደበር ጥዕና ኣፋምቦ ንምምሕዳራት ከባቢ ኣፋምቦ፣ ማቡራን ኣፋናቡን ተገልግል። ኣብ ዞባ ማእከል ንኡስ ዞባ ሰረጀቓ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 46 ደቂ ኣንስትዮ ዝርከብኦም 71 መንእሰያት ትማሊ 26 ነሓሰ ተመሪቖም። እቲ ስልጠና ኣብ ማሕበራውን ቁጠባውን ህይወት ናይቶም መንእሰያት ኣስተዋጽኦ ዝገብር ምርባሕ ደርሁን ንህብን ስነ ጽባቐ ጸጉሪ ርእስን ቴክኖሎጂ ኮምፒውተርን ከም ዘጠቓልል ኣብቲ ኣጋጣሚ ዝቐረበ ጸብጻብ ኣነጺሩ። ሓላፊ ፕሮጀክታት ሃማመተኤ ዞባ ማእከል መንእሰይ ሃብቶም ኣርኣያ ኣብ ዝሃቦ ቃል፣ ማሕበር ምስ ናይ ስራሕ መሻርኽቱ ተወሃሂዱ ብስማዊ ክፍሊትን ብነጻን ዝወደቦ ሞያዊ ስልጠናታትን ዝቐረቦ ወለድ ዘይብሉ ልቓሕን መንእሰያት ብዝቐሰምዎ ሞያ ነጢፎም ህይወቶም ንኽመርሑ ዝዓለመ ምዃኑ ብምግላጽ፣ ነቲ ዕድል ብግቡእ ዝተጠቀምሉ መንእሰያት ደረጃ መነባብሮኦም ኣብ ምምሕያሽ ጽቡቕ ዝምስገን ከም ዝኾነ ኣረዲኡ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ብወገኑ፣ ሰልጠንቲ ቀሲሞሞ ንዘለዉ ስልጠና ከም መንጠሪ ባይታ ተጠቂሞም ንነብሶም ብምዃን ንከባቢኦም ኣርኣያ ክኾኑ ትጽቢት ስለ ዝግበረሎም ከይተሓለሉ ክሰርሑ ተላብዩ። በሃር ስነ ጥበበኛ ሓርበኛ ተኽለንኪኤል ገብሩ ወልደጋብር ብ26 ነሓሰ ኣብ መበል 71 ዓመት ዕድሚኡ ኣብ ኣስመራ ብሕማም ተሰዊኡ። ብደርፍታቱ ክሳተፎ ንዝጸንሐ ሓርነታዊ ቃልሲ ብኣካል ንምጽንባር ኣብ 1974 ናብ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ተኽለንኪኤል ገብሩ፣ ቅድሚ ሜዳን ድሕሪ ሜዳን ከምኡ እውን ኣብ ስደት ምስ ግዜ ዘይሃሱ ወኒ ዝቕስቅሱ ናይ ሓርበኛነት መንፈስ ዘስርጹን ብኣማኢት ዝቑጸሩ ወደብትን ጎስጎስትን ስነ ጥበባዊ ስራሓት ዘፍረየ ሓርበኛ እዩ። በሃር ስነ ጥበበኛ ተኽለንኪኤል ገብሩ ድሕሪ ናጽነት እውን ኣብ መደባት ዳግመ ህንጻ ሃገርን መኸተ ወራራት ወያነን ሃገራዊ ግቡኡ ዘበርከተን ኣድማዒ ተዘካሪ ዕዮ ዘፍረየን እዩ። ሓርበኛ ተኽለንኪኤል ገብሩ በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 27 ነሓሰ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ባህላዊ ጉዳያት ህግደፍ ብመስዋእቲ በሃር ስነ ጥበበኛ ሓርበኛ ተኽለንኪኤል ገብሩ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ኣፍቀርቱን መቓልስቱን ጽንዓት ይምነ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ ክንሰግር፣ ትማሊ 26 ነሓሰ ኣብ ከባቢ ኣህጉራዊ መዓርፎ ነፈርቲ ካቡል ኣፍጋኒስታን ብዝተኻየደ ክልተ ተኸታታሊ ሽበራዊ መጥቃዕቲ ቦምብ 13 ወተሃደራት ኣሜሪካ ዝርከብዎም ልዕሊ 100 ሰባት ከም ተቐትሉ ተቓሊሑ። በዚ ዳዕሽ ሙሉእ ሓላፍነት ዝተሰከመሉን ሓደ ካብ ነፍሰ ቅትለታዊ ምንባሩ ዝተገልጸን መጥቃዕቲ፣ ጣሊባን 28 ኣባላቱ ከም እተቐትሉ ኣፍሊጡ ኣሎ። ብዘይካዚ 18 ወተሃደራት ኣሜሪካ ዝርከብዎም ልዕሊ 200 ሰባት ከም ዝቖሰሉ ተሓቢሩ። ኣፈኛ ቤት ጽሕፈት ምክልኻል ኣሜሪካ ፔንታጎን ኣብ ዝሃቦ መግለጺ፣ ተወሳኺ መጥቃዕትታት ክፍጸም ከም ዝኽእል ኣሚቱ ኣሎ። ጣሊባን ብወገኑ፣ ስግኣት ተወሳኺ መጥቃዕቲ ስለ ዘሎ፣ ዜጋታት ናብቲ መዓርፎ ነፈርቲ ካብ ምኻድ ክሕየቡ ጸዊዑ። ፕረዚደንት ኣሜሪካ ጆ ባይደን ኣብ ዝሃቦ ጋዜጣዊ መግለጺ፣ በቲ መጥቃዕትን ዘውረዶ ሰብኣዊ ጉድኣትን ዝተሰምዖ ሓዘን ድሕሪ ምግላጽ፣ ኣብ ልዕሊ ፈጸምቱ ተሪር ስጉምቲ ከም ዝውሰድ ኣፍሊጡ። እዚ መጥቃዕቲ እዚ፣ ጣሊባን ንከተማ ካቡል ብምቁጽጻር ን20 ዓመታት ዝቐጸለ ግጭት ኣፍጋኒስታን ብዓወት ከም እተዛዘመ ብወግዒ ድሕሪ ምእዋጁ፣ ኣብ ከተማ ካቡል ዝፍጸም ዘሎ ናይ ፈለማ ሽበራዊ መጥቃዕቲ እዩ። ኣሜሪካን መሻርኽቲ ሃገራት ምዕራብን ኣብ ከባቢ እቲ መዓርፎ ነፈርቲ መጥቃዕቲ ክፍጸም ከም ዝኽእል ዝእምት ስለያዊ ሓበሬታ ረኺበን ብምንባረን፣ ዜጋታተን ትማሊ 26 ነሓሰ ናብቲ መዓርፎ ነፈርቲ ከይመጹ መጠንቀቕታ ምውጸአን ጸብጻባት ኣፍሊጦም። መንግስቲ ህንዲ ልዑል መጠን መልከፍቲ ኮሮና ቫይረስ ኣብ ዝረኣየለን ዘሎ ከተማታት ሰዓታት እቶ እቶ ክእውጅ ከም ዝኽእል ኣጠንቂቑ። እቲ መንግስቲ ነዚ መጠንቀቕታ እዚ ዝሃበ ኣብ ውሽጢ ሓደ መዓልቲ ጥራይ ልዕሊ 44,000 ሓድሽ መልከፍቲ ከም ዝተመዝገበ ድሕሪ ምቅልሑ እዩ። ኣብታ ሃገር ልዕሊ 40,000 መልከፍቲ ዝምዝገብ ዘሎ ንኻልኣይ ተኸታታሊ መዓልቲ ከም ዝኾነ ጸብጻባት ጥዕና የረድኡ። ደልታ ዝተባህለ ሓድሽ ጅር ኮሮና ቫይረስ ጠንቂ ምውሳኽ ናይቲ መልከፍቲ ምዃኑ እቶም ጸብጻባት ብተወሳኺ ይገልጹ። ኣብ ህንዲ ጠቕላላ መጠን መልከፍቲ ኣስታት 33 ሚልዮን፣ መጠን ሞት ድማ ኣስታት 437,000 በጺሑ ኣሎ። እዚ ሓድሽ ጅር ኮሮና ቫይረስ ኣብ ህንዲ ጥራይ ዘይኮነ ኣብ ሓያሎ ካልኦት ሃገራት እውን ኣሉታዊ ጽልዋ ኣኸቲሉ ከም ዘሎ ይጥቀስ። ብዓለም ደረጃ መጠን መልከፍቲ ልዕሊ 215 ሚልዮን፣ ሞት ከኣ ኣስታት 4.5 ሚልዮን በጺሑ ኣሎ። ሎሚ 27 ነሓሰ ኣብ ፓኪስታን ኣብ ፋብሪካ ቀመማት ብዝተኸስተ ሓደጋ ባርዕ ብውሕዱ 15 ሰባት ሞይቶም። ብሰንኪ እቲ ኣብ ከተማ ካራቺ ዘጋጠመ ሓደጋ ዛጊት ቁጽሮም ዘይተነጸረ ሓያሎ ከም ዝቖሰሉን ኣብ ልዕሊ ንብረት ከቢድ ክሳራ ከም ዝወረደን ሰብ መዚ ፓኪስታን ሓቢሮም። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ እቶም ሰበ ስልጣን ገሊጾም ኣለዉ። ኣብ ፓኪስታን ኣብ 2012 ኣብ ፋብሪካ ዓለባ ብዘጋጠመ ሓደጋ ባርዕ 250 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ብ26 ነሓሰ ኣብ ካዛኺስታን ኣብ መኽዘን ኣጽዋር ብዘጋጠመ ሓደጋ ነትጉን ንሱ ዘስዓቦ ባርዕን ብውሕዱ 60 ሰባት ከም ዝቖሰሉ ማዕከናት ዜና ንሰብ መዚ ሲቪላዊ ድሕነት ብምጥቃስ ኣቃሊሐን። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ኣብ ንብረት ክሳራ ከም ዝወረደ ነበርቲ ናይቲ ከባቢ፣ ይቕሬታ፣ ናብ ውሑስ ቦታ ክግዕዙ ከም ዝተገደዱ ተገሊጹ። ኣብ ናይጀርያ መባድልቲ ንምሕታት ኣብ ዝሓለፈ ወርሒ ግንቦት ዝተጨውዩ ተምሃሮ ትማሊ 26 ነሓሰ ከም ዝተለቐቑ ናይ ዓይኒ መሰኻኽር ሰብ መዚ ጸጥታ ናይጀርያ ብምጥቃስ ማዕከናት ዜና የቃልሓ ኣለዋ። እቶም ነጻ ዝተለቐቑ ተምሃሮ ክንደይ ምዃኖም ዝሕብር ወግዓዊ መግለጺ ዛጊት የለን። እንተኾነ ሽዱሽተ ካብቶም ተምሃሮ ኣብ ትሕቲ እቶም ዕጡቓት ኣብ ዝነብሩሉ ብሕማም ከም ዝሞቱ ብ23 ነሓሰ ተቓሊሑ ነይሩ። ኣብ ናይጀርያ መባድልቲ ገንዘብ ንምሕታት ዝካየድ ጭውያ ተምሃሮ ጎኒ ጎኒ ከም ዘሎ ዝጠቐሱ ጸብጻባት፣ ካብ ወርሒ ታሕሳስ 2020 ንደሓር ጥራይ ልዕሊ 1000 ተምሃሮ ከም ዝተጨውዩ፣ ሓያሎ ካብኣቶም ድማ ድሕሪ ዝተኸፍለሎም መባድልቲ ከም ተለቁ ይሕብሩ። መንግስቲ ናይጀርያ ንስድራ ቤታት ዝኸፍልዎ መባድልቲ እቲ ገበናት ከም ዘሳዕርሮ ብምጥቃስ፣ ምኽፋል መባድልቲ ደው ክብል እዩ ዝጽውዕ ዘሎ። ክኢላታት ስነ ኩዕታ ግብጺ 43 ሚልዮን ዓመታት ዕድመ ዘለዎ ኣሰር ህይወት ኣብ ናይ ማይን መሬትን ይነብር ከም ዝነበረ ዝገለጽዎ ዓሌት ዓሳ ነባሪ ከም ዝረኸቡ ኣፍሊጦም። እዚ ኣብ ምዕራባዊ ሸነኽ ግብጺ ዝተረኽበ በዓል ኣርባዕተ መሓውር ጥንታዊ ኣሰር ህይወት ዓሳ ነባሪ ብኸመይ ካብ ምድረ ማያዊ ናብ ማያዊ ከም ተለወጠ ንምርዳእ ሓጋዚ ምዃኑ ነቲ ኩዕታ ዘካይዱ ክኢላታት ሓቢሮም ኣለዉ። እቲ 3 ሜትሮ ቁመትን ልዕሊ 600 ኩንታል ክብደትን ከም ዝነበሮ ዝተገልጸ ዓሌት ዓሳ ቀልጢፎም ካብ ዝጸነቱ እንስሳታት ምዃኑ እዚ ርኽበት እዚ ንጥንታዊ ፍልቀት ዓሳ ኣብ ኣፍሪቃ ዘመልክት ክኸውን ከም ዝኽእል ዝእምት። ብዛዕባ እዚ ፍሉይ ርኽበት ዓሚቕ መጽናዕቲ ይካየድ ከም ዘሎ ክኢላታት ኩዕታ ግብጺ ሓቢሮም ኣለዉ። ንሰዓት ዝተዳለወ ዜናዊ መሰናድኦና ንምዝዛም ኣርእስተ ዜና ክንደግም። ሎሚ ብዝተገብረ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ተፋንዮም። ጉጅለ ፓልቶክ EPLF ህግደፍ ቪዥን ሩም ልዕሊ 300,000 ዶላር ንመትከል እግሪ ስድራ ስውኣት ወፍዩ። ኣብ ንኡስ ዞባ ሽዕብ ብውሕጅ ዝተበላሸወ መእለዪ ሩባ ላባ ብወፈራ ተጸጊኑ። ኣብ ከባቢ ኣህጉራዊ መዓርፎ ነፈርቲ ካቡል ብዝተፈጸመ ሽበራዊ መጥቃዕቲ ናይ ዝተቐትሉ ቁጽሪ ልዕሊ 100 በጺሑ። ናይ ሰዓት ዜናዊ መሰናዶና ተዛዚሙ ኣሎ። ብሩኽ ምሸት።